ሕርሻ ሓደ ካብቶም ጥንታዊ ንጥፈታት ደቂ ሰባት እዩ። ካብ ግዜ ናብ ግዜ ካብ ያታዊ ናብ ዘመናዊ እናተቐየረ ስለ ዝመጸ ድማ ፍርያት ሕርሻ እናወሰኸ ይመጽእ ኣሎ። ኣብ ሃገርና እውን እንተመጺና ኣብ ሃገራዊ ሕርሻዊ ምርምር ሓልሓለ ዝተፈላለዩ ዝራእቲ ምርምር ብምክያድ ምስ ሃገርና ዝኸይድ ዝራእቲ መጽናዕቲ ብምግባር ኣብ ምቕራብ ዝራእቲ ኣበርክቶ ዝገብር ትካል እዩ። ብፍላይ ድማ ኣብዚ እዋን ምሩፅ ዘርኢ ስርናይን ምሩፅ ዘርኢ ድንሽን ካብቶም ብብዝሒ ዝዝርግሑ ዘለዉ ዝራእቲ እዮም። በዚ ምኽንያት ድማ ሓረስቶት ሃገርና ቀረብ ዘርኢ ድንሽን ስርናይን ብቐረባ ይረኽቡ ብምህላዎም ዝያዳ ንኸፍርዩ ክኢሎም ኣለዉ። መንግስቲ እውን ቀረብ ዘርኢ ድንሽ ንምውሓስ ኣብ ዝተፈላለዩ ከባቢታት ዓበይቲ መኽዘናት ድንሽ ብምህናጽ ንሓረስቶት ኣገልግሎት ይህብ ኣሎ። ከም ውጽኢት ናይዚ ድማ ሓረስቶት ናይዚ ዕድላት ተጠቀምቲ ክኾኑ ክኢሎም ኣለዉ። ሓደ ካብኦም ድማ ሓረስታይ ሙሳ ዑመር እዩ። እዚ እንዕዘቦ ዘለና ሕርሻ ዝተፈላለዩ ሕርሻዊ ንጥፈታት ዝካየደሉ እዩ። ናይ ሎሚ መደብ ፍረ ጻዕሪ ምስ ኣብነታዊ ሓረስታይ ሙሳ ዑመር እዩ ክኸውን። ክትከታተሉ ብኽብሪ ንዕድም። ኣነ መጀመርታ እንተ ደኣ ኮይኑ ብ94 እየ ናብዚ ዓዲ መጽየ። ድሕሪ ናጽነት ማለት እዩ። 94 ትካል ሓቲተ ዓደይ ብጽቡቕ ተቐቢሎምኒ፣ ዓደይ ገዛ ጎቦ ማለት እዩ። እዛ መሬት እዚኣ መሪሖምለይ። ኣብዚኣ እንዳነጠፍኩ ከለኹ ግን ዓዲ መጺኦም ከምዚ ኣምሰለት ንዓዲ ተዋሂባ እታ መሬት ን16 ሓረስቶት። ሕጂ ከምዚ ዘድሊ ኣይሰርሕዋን መንግስቲ። ድሕሪ ደይተልምዕዋ ኮይኑስ ነልማዕቲ ክንህባ ኢና ምስ በሎም ዓዲ ካልእ ኣይንፈልጦ ኢና ንዓኻ ንዓ ሓዛ ይብሉኒ። ኣንታ ኣነ ማሕረስ ኣይፈልጥን እየ፣ ሕርሻ ዝበሃልሲ ሒዘ ኣይፈልጥን እየ ትበልኩም ግድን መሬትካ እንዲ ደኣ ካልኦት ደኣ ክጥቀሙሉ ኢሎም ዓዲ ብጽቡቕ ተቐቢሎም ንዓይ ሂቦምኒ። ንዓመት 4800 እያ ነይራ ሽዑ። ድሕሪኡ ኣብ መንጎ ጽቡቕ ከይድና ድሕሪ ተወሰነ ዓመታት ንሕና ድማ ግደና ክንፍትን ኢሎምኒ። ሕራይ ሽፋ ግበረልኩም ኢለ ገዲፈሎም ነይረ። እንደገና ብ2006 ዓዲ ኩሉ ተኣኪቡ ካብ ካልኦት ሰባት ዝወስድዋሲ ንዓ ደኣ ባዕልኻ ትጠቐመላ ዓድኻ እዩ ኢሎምኒ። ማሕረስ ኣትየ። ኣነ ኸዓ ሕርሻ ጽቡቕ ኣቦይ ሓረስታይ ነይሩ፣ ግን ናይ ኣቦይ ብዙሕ ኣይሓዝኩን፣ ግን ብመጠኑ ሕራይ ኢለ። ዋላ እኳ ኣቶ ሙሳ ዑመር ብድፍኢት ደቂ ዓዶም ናብ ሕርሻ እንተኣተዉ፣ ምስ ግዜ ተመክሮ እናደለቡ ስለ ዝመጹ፣ ከምኡ እውን ደገፍ ክኢላታት ሕርሻ ስለ ዘይተፈልዮም፣ ብጽቡቕ እዮም ቀጺሎም። መጀመርያ ሓደ ሱዳናዊ ነይሩ ኣብ ሓልሓለ እንዳ ምርምር፣ ዓወት ትበሃል ቆልዓ ናቱ ጸሓፊት ነይራ። ምስ ወልወልኩዋ፣ ምስ ሓረስኩዋ፣ ዘርኢ ስኢነ። ዘርኢ ምስ ሰኣንኩ፣ ዓወትን እቲ ክኢላ ናይ ሱዳናውን ነበሩ እሞ፣ እዚኣ መጺኦም መሬት ምስ ረኣይዋ፣ ዋ፣ ከምዚ ኣምሰት መሬት ኣላ ኢሎም ሓበሬታ ሂቦም። ዳሕራይ ሚኒስተር ባዕሉ መጺኡ ርእዩ፣ መጀመርያ ግዜ 20 ኩንታል ሂቡኒ። ካብኡ ተበጊሰ እዚ ማሕረስ ክለምዶ ክኢለ፣ ሰላም ሚኒስተር ሕርሻ እየ። ንሓለ ከዓ ከይዘከርኩም ክሓልፍ ኣይደልን። ሕጂ ብኡ ገይረ ንኽልካ ካብ ክሳብ ሕጂ ክሳብ ኣብነታዊ ሓረስታይ ተባሂለ ይሓርስ ኣለኹ። ሕርሻ ኣቶ ሙሳ ዑመር ኣብ ከባቢ ምርምር ሕርሻ ሓልሓለ ስለ ዝርከብ፣ ዝያዳ ምስ ክኢላታት ሕርሻ ብምርድዳእ እቲ ፈለማ ዝተላለይዎ ዘርኢ ድንሽ እዩ ነይሩ። ድንሽ ንሓና ኣፍልጦ ስለ ዘይነበርና ምስ እንዳ ሕርሻ ብዙሕ ካልኦት እዮም ዝጥቀሙሉ ነይሮም። ኣብ መንጎ ግን ከም ዝበልኩኻ እዚ ሱዳናውን ዓወት ሽማ ቆልዓን ኣተባቢዖምኒ ክሳዕ ንማይ ዕዳጋ፣ እዚኣ ሓውያዊ ማይ ዕዳጋ እንዳ መን እዩ ዝበሃል ረሲዐ ሕጂ፣ ኣብኡ ከይዶም ወሲደ ክርኢ ከይደ። ኣብኡ ምስ ረኣኹ ዓጊበ፣ እምበኣር ከምዚኣ ክትከውን ኣለዋ ድንሽ በልቶም ኣውትለ ኢለዮም። እዞም ዝበልኩኻ ክልተ ሰባት እዮም ኣብ ድንሽ ኣላልዮምኒ። ጽቡቕ ከይደ። ብድሕሪኡ ጽቡቕ ዝምድና ገይረ ምስ እንዳ ሕርሻ፣ ምስ ዞባ፣ ምስ ንኡስ ዞባ፣ ኣብ ድንሽ፣ ኣብ ስርናይ ኣትየ፣ ኣብ ኣድሪ ኣትየ፣ ኣብ ዕፉን ኣትየ፣ ኣብ ስፖንቶ ዝበሃል ድንሽ ክሳብ ሕጂ ኣሎ ስእሊ ናትና እውን ኣብኡ ብዙሕ ኢና ኣምሪትና። ስለዚ ኣነ ካብኡ ንነጆ ኣብ እንታይ ሽሙ ይኣትዮ እዚ ሕርሻ ዝበሃል ከምዚ በቃ ኣብ ነብሰይ ተሰሪፁ። ስለዚ ኣነ ፅቡቕ ከይድ ኣለኹ እየ ዝብል። ብዓብዩ ከዓ እቲ መንግስቲ ይርእየና ኣሎ፣ እቲ ሚኒስትሪ ሕርሻ ክኢላታቱ እንዳሰደደ ዞባ ኹን ንኡስ ዞባ ኹን ብሕልፊ ሓልሓለ እንዳምሃረ ኣብዚ ደረጃ እዚ ክበፅሕ ክኢለ። ስለዚ ኣልሓምዱሊላህ ረብል ዓለሚን ፅቡቕ ኣለኹ። ጥዕናይ ፅቡቕ፣ ስራሐይ ፅቡቕ እምበር ኣነ ክሳብ ሕጂ ድኳን ኣለኒ፣ ዓቢ ድኳን ኣብ ኣስመራ፣ ምንም ሽግር የብለይን። ግን ካብ ክንድኡ ድውዕል ኣብዚኣ ምውዓል ይፈቱ። እዚ ዋላ ሓደ ካልእ እንታይ ሽም ዘለና ይብልና። ሕጂ ለብዘበን ከዓ መደብ ተታሒዙ ኣሎ። ሓደ 3 ሄክታር ዝኸውን ኣድሪ ክዘርእ እየ። ከምኡ እውን ስርናይ ኣሎ፣ ዕፉን እውን ኣሎ። ጥራይ ረቢ ሓግዘና፣ እንሻላ ክንዕወት እየ ዝብል። ኣብነታዊ ሓረስታይ ኣቶ ሙሳ ዑመር ብጀካ እቲ ዘፍርይዎ ፍርያት ባህርያዊ ኣግራብ እውን ኣካል ናይ ልምዓት ገይሮም ስለ ዝወሰድዎ ከባቢኦም ሓምላይ እዩ። ብዛዕባ ኣግራብ እንተኾንካ ምድረ በዳ ዳርጋ ይጸኒሕኒ ንዓይ። ግን ሓለዋ ኣግራብ እውን ኣብ ጎንና እዮም፣ ብና ሕርሻ ብምልኦም ማንም ሰብ ኣብዚ ናባና ገጹ ዝቐርብ የለን። ካባና ንንዮ ግን ባዲሙ እዩ። ስለዚ ኣነ ለይትን መዓልትን እየ ዝሕልዎ። ክሳብ ሓደ መዓልቲ ሰዓት 10 ናይ ለይቲ ጸዊዖምኒ ካብ ገዛይ ዝኸድኩሉ ኣሎ። ኳሕ ኳሕ በዚሑ ክቆርጹ ላምባዲናታት እዮም ወሊዖምልና፣ ብደናጉላ ደርብዮምልና፣ ግን ኣብ ሓደጋ በጻሕናን። መን እዮም ክንፈልጦም ኣይንኽእልን፣ ለይቲ እዩ። ስለዚ ብዛዕባ ናይ ኣግራብ ተኾንካ ምድሪ ገነት እዩ ምስልናያ ዘለና። እቲ መጺኦም እዞም ናይ ሓለዋ ኣግራብ እውን እንተትዝርእይዎ ደስ ምበለኒ። ብጣዕሚ ጽቡቕ እዩ፣ ክምስገን ዝግብኦ እዩ። ኣነ ግን ምስግና ደልየ ኣይኮንኩን፣ ነቲ ቦታይ ምዕርገለይ ኢለ እየ ዘርእዮ። እምበር ልዕሊ 800፣ 900 ጣሽሙ ኣሎ፣ እዚ ሰራዋት ኣለዉ። ሽሕ ይብለካ ኣለኹ፣ ዓለም እዩ። ስለዚ ንሕና ናና ሓለዋ እዩ፣ ናይቶም ሰራሕተኛታት ሓለዋ እዩ። ኣብዚ በፂሑ ዘሎ እሞ ፅቡቅ እዩ እየ ዝብሎ ኣነ። ወላ መፂኡ ብኣካል ክርኢ ዝደሊ ሰብሲ መፂኡ ርአ። ዝተዋሃደ ሕርሻ ኣብ ልምዓት ወሳኒ ግደ ኣለዎም። ኣቶ ሙሳ ዑመር ብመንግስቲ ዝተዋህብዎን ብፋሎ ዕድኦም ብምምላስ ኣብዚ እዋን ኣብ ዝኾነ ሓረስታይ ዘይርከባ ብፋሎ እናባዝሑ ክሳብ እዚ ግዜ ሒዞመን ይርከቡ። ን10 ሰብ ከክልተ ሰብ ሂቦምና፣ ከክልተ ኣርሒ። ሕጂ ኣርሓ ድማ ንኹላህና ክልተ ተደይተጋግየ፣ ሓደ ብዓዲ መጎንቲ፣ ሓደ ብዓዛርና ድዩ ኣብ ገለ ተዋሂብና። ካብኡ እንዳስረና ነዳቕል ነርና። ብድሕሪኡ ግን ኣነ ነብሰይ ክኢለ። ኣርሓ ይልምን፣ ወዲ ኣርሓ ሃቡኒ ኣይብል፣ ገለ ይብል። ከምኡ ድማ ልቕሐይ ከዓ መሊሸ ብኣግኡ። ሕጂ እዘን ትርእይወን ዘለኹም ከዓ 10 ኮይና ኣለዋ፣ ሕጂ እውን ጥኑሳት ኣለዋ። ኣነ ብጣዕሚ እየ ደመስግነን። ልክዕ ከም ሰብ እየን ዝእለያ። ማይ ፈትዋ እየን፣ መግቢ ፈትዋ እየን፣ ድኹዒ ህባ እየን። መዓት ረብሓ እዩ ዘለወን። ስለዚ ኣነ እዘን እንስሳ እዚአን ኣብ ኩሉ ህዝቢ ተትባዝሓ ደስ ምበለኒ። ፀበአን እውን ፅቡቕ እዩ፣ ርግአን እንድዒ ከርእየኩም ትደሊ ኣለኹ እምበር ወረ ህልወኩም እዩ። ብክስታይ እዩ ዝቁረፅ፣ በቃ ዳርጋ ብኻራ እዩ። ፀባ ንጎ ሓሊብካዮ ክሳዕ ፋዱስ ናብ ማርጋእ ገፁ እዩ ዝኸይድ። ኣይፀንሕን እንተ ደኣ ፍሪጅ ኣእቲኻዮ። ስለዚ ፅቡቕ እየ ዝብል ኣነ፣ ፅቡቕ ውፅኢት ኣለወን። ግን መግቢ ግድን እየን ክወስዳ። ዝኾነ ሰብ ከዓ ክምግበን ኣይክእልን። ንሕና ግን እቲ ሕርሻ ስለ ዘሎ ዕፉን ኣፍሪና ንዐን ንበን፣ እዚ ኣልፋ ኣልፋ ዝበሃል ኣሎ፣ እዚ ሓሰር ሳዕሪ ንዐን እዩ በቃ። ግን ተመሊሸን ይባና እየን። ፀገም ዝበሃል የብልና። ስለዚ ኣነ ድሓን እየ ዝብል፣ ፅቡቕ ውፅኢት ኣለወን እየ ዝብል። ዋላ ሓንቲ ጠስመን ድማ ካብ ክስታይ ናፃ እዩ፣ ካብ ክሪስቶር ካብ ገለ ናፃ እዩ። ሚኒስትሪ ሕርሻ ምሩፅ ዘርኢ ስርናይ ኣብ መላእ ሃገር ንምዝርጋሕ ካብቶም ብዕቱብ ዝሰርሓሎም ዘሎ እዩ። ነዚ ንምትግባር ድማ ብቐንዱ ነቶም ኣብነታውያን ሓረስቶት ብምዕዳል ነቲ ዘርኢ ከም ዝባዛሕ እዩ ዝግበር። ኣቶ ሙሳ ዑመር ኣብ ዞባ ደቡብ ካብቶም ቀንዲ ኣባዛሕቲ ዘርኢ ስርናይ እዮም። ድሕሪ ድንሽ ናብ ስርናይ ሰጊርና። እቲ ድንሽ ማዕረ ማዕረ እዩ እናኾነ ስርናይ ከዓ ብሰፊሑ ኸይድና። ስርናይ ኣነ ልዕሊ 50 ሓንቲ ግዜ ደኣ ቁሩብ ካብ 50 ጎዲላ እምበር ኣብ ልዕሊ ትሕቲኡ ሳይፍረውን ግን ኩንታል ማለት እዩ ኣብ ሄክታር። ስለዚ ብኸምዚ ኣነ ዝያዳ ክፍለጥ ክኢለ። ሕጂ እውን ገና እፅዕር ኣለኹ፣ ልዕሊኡ ክበፅሕ ልክዕ ከም ዞባ ማእከል ከምኦም ክኸውን እየ ዝፍትን። ስለዚ ኣነ ብጣዕሚ ውፅኢቱ ፈሊጠዮ፣ ኣተሓራርሱ ፈሊጠዮ፣ ፃህይኡ ፈሊጠዮ። ፃህያይ ብሰብ ተደይ ኮይኑ ብመድሃኒት ኣይፃህን እየ። ክሳዕ 300፣ 350 ሰራሕተኛ ይውፍረሉ እየ፣ ካብ መጀመርቱ ክሳዕ መወዳእቱ። ስለዚ ድሕሪ ፅዒርካ ከዓ ግድን ኢኻ ክትረክብ። ኣብ ገዛ ኮፍ ኢልካ ወይ ሰራሕተኛ ርእይዎ ኢልካስ ኣይትኸውንን እያ። ኣነ ባዕለይ ኣብኣ እየ ዝውዕል። ከምኡ ከዓ ኣብ መንደፈራ ቅልቅል ኢለ ሻሂ ስቲ ኣቢለ ከዓ ናብኣ እየ። ኣብ ካልእ ዝኸዶ መንገዲስ የብለይን። ኣቶ ፍስሃየ ተስፋጼን ክኢላ ልምዓት ቡቕሊ ንኣቶ ሙሳ ዑመር ካብቶም ብቐረባ ሞያዊ ምኽሪ ዝልግሰሎም እዮም። ኣቶ ሙሳ ዑመር ኣብዚ ንኡስ ዞባና ካብቶም ኣዝዮም ህርኩት ዝኾኑ ሓረስታይ ን ኣብነታውን እዮም። እቲ ኣብነታዊ ከብል ዝኸኣለ ምኽንያት ድማ ሓደ ቀዳማይ ካብቲ ኣብ ሓረስታይ ካብ ምዃን ሓሊፎም ናብ ክኢላ ገጾም ምስ ክኢላታት ብጥቡቕ ስለ ዝከታተሉ፣ ክኢላ ዝበሎም እውን ስለ ዝሰምዑ ናብ ክኢላ ገጹ ዝማዕበለ ሓረስታይ ክንብሎ ንኽእል ኢና። እቲ ኣብነታዊ ከብሎ ዝኽእል ሓደ ኣብ ኩሉ ዓይነት ውሁድ ዝኾነ ሜላ ሕርሻ ዝጥቀም ሓረስታይ እዩ። ኣብ ደረጃ ኣእካል ተመጺና ስርናይ፣ ኣድሪ፣ ዝሃብናዮ ዕፉን፣ ዝሃብናዮ ንሕና ዝመጸ ኣብኡ ከም መጀመርያ ሬዲ ዝኾነ፣ እዚ ፋውንዴሽን ዝበሃል እዚ መሰረታዊ ዘርኢ ኣብኡ ኢና ንፍትኖ። ዳሕራይ ናብ ሓረስታይ ካብኡ እዩ ዝዝርጋሕ እዩ ማለት እዩ። እሱ ሓደ እንታይ እዩ፣ ኣብ ኣእካል ከምዚ ዝበልኩኻ ይነጥፍ ኣብ ኩሉ፣ ኣብ ድንሽ፣ ኣብ ኣሕምልቲ ማለት እዩ። ኣብ ናይ ጸባ ምርባሕ፣ ካብተን ኣብ ጸባ ብፍሉይ እሱ ዝሕዘን እተን ዘመናውያን እንስሳ ጥራይ ዘይኮነ፣ እተን ቡፋሎ ዝበሃላ እውን ስቲል ስጋዕ ሕጂ ከይጸነታ ብጽቡቕ ምስኡ ዝቕጽላ ዘለዋ ሓረስታይ እዩ ማለት እዩ። ድሕረ ባይታ ኣቶ ሙሳ ዑመር ንግዲ እኳ እንተነበረ፣ ምስ ግዜ ግን ብዝረኸብዎ ተመክሮ ዝያዳ ኣብነታዊ ሓረስታይ ንምዃን በቒዖም እዮም። ታራ ናይ ሚኒስትሪ ሕርሻ ከምኡ እውን ምርምር ሓልሓለ እዚኦም ዝገበሩለይ ድጋፍ እዚ ክብለካ ኣይክእልን። ሳለኦም ተፋሊጠ ምስ ድንሽ፣ ምስ ስርናይ፣ ምስ ዝኾነ እዚ ዝብላዕ ነገር እዚ ዕፉን ይበል፣ ኣድሪ በል፣ ገለ በል ኣብ ሓልሓለ እንዳኸድና እናተምሃርና ኢና። ንሶም ከዓ ብዓቕሞም ኣብ ግራታይ እውን መርመራ ዝገበሩሉ መዓልቲ ኣሎ ፈተነ። ኣነ ዝኾነት መደብ መፂኣ ናይ መንግስቲ ኣይትግብርን እየ ይብልኒ። ኩላ ዝትግብራ በዚ ተተባቢዖም ክኾኑ ይኽእል። ንዓይ ወሳዕ ንደገ እውን ክልተ ግዜ ወሲዶምኒ እዮም። ስለዚ ከመስግኖም እየ ዝደሊ። ንዩጋንዳ ክልተ ግዜ ከይደ ነይረ። ካየመስገንኩም ኣይሓልፍን እየ። የቐንየለይ እየ ዝብል። ብሕልፊ ብቐረባ ዝከታተሉና ድማ ንኡስ ዞባ መንደፈራ ክኢላታቶምን ባዕላታቶምን ክሳዕ ዞባ እውን ብጣዕሚ ምትብባዕ እዩ ዘለኒ። ኣነ ከመስግኖም ኣለኒ። ስለዚ ብጣዕሚ ክፋለት ዝገበሩኒ ሲ ንሶም እዮም፣ እዞም ዝብለካ ኣካል እዮም። ምስ ህዝቢ ምስ ገለ ሕጂ ዝኾነ ሰብ ክርእየኒ ከሎ ከምዚ ኣብነታዊ ሓረስታይ እዩ ዝብለኒ። እዚ እኮ እዩ እቲ ኣብነታዊ ሓረስታይ ገለ መለ ከምዚ ጽቡቕ ኣነ ሽም ረኺበ ኣለኹ እሞ ዕድመ ሃበና ክንቅጽሎ እንታይ ክንብል ካልእ። ሕርሻ ምሃብን ምቕባልን እዩ። መዓስ እንታይ ትገብር ምስ ትፈልጥ ዝያዳ ዓወት ኢኻ ትረክብ። ሕርሻ ናቱ ሕግን ስርዓትን ኣለዎ። ከምቲ መንገዱ እንተኸድካ ትዕወት፣ እንተዘይኮይኑ ኣብ ክሳራ ኢኻ ትወድቕ። ኣነ ዝያዳ ዝነጥፎ ኣብ ስርናይ፣ ድንሽ፣ ጉዕ፣ ኮሚደረ እዚ እዩ። ኣድሪ እውን ሕጂ ተደሪብዎ ኣሎ። ግን ኣነ እንታይ ሓንቲ እየ ዝገብር፣ ድንሽ እንተ ነይራ ድንሽ ኣይደግማን እየ። ስርናይ እንተ ነይራ ስርናይ እውን ኣይደግማን እየ። ግድን ካልኦት ንኩሎም እዞም ቤተሰብ ዝበሃሉ እዚኦም ኩሎም ነቲ ሓደ ደጥቅዖ ነቲ ሓደ ካ የጥቅዖ እዩ እቲ ዓይነት ሕማማት። ስለዚ መሬት ምቅያር ወሳኒ እዩ። ካልኣይ ምኽሪ ሞያውያን ምስማዕ እቲ ቀንዲ እዩ። ብሕልፊ ሞያውያን ምስማዕ ናይ ብሓቂ ወሳኒት እያ። እዚ ኣይትግበር ተኢሎምኻ ክትገብራ የብልካን። እዚ ልምዲ ዝበሃል ሲ ኣይሰርሕን እዩ ሕጂ። ስለዚ ኣነ ብኸምዚ እየ ኣብቲ ዓወት ዝበፅሕ። ልዕሊኡ ከዓ ካባይ ዝፈልጡ ከለዉ ግን እዚ ናይ ዕድል ጉዳይ እዩ። እምበር ልዕለይ ደፍርዩ ኣለዉ፣ ልዕለይ ድሓርሱ ኣለዉ። ኣነ ይፈልጣን እየ፣ እዛ ካብዛ 94 ፈሊጠያ። ስለዚ ኣነ ከምዚ እየ ዝነጥፍ ማለት እየ። ኩሉ እተካይዶ ስራሕ ፍረ ንምርካብ እዩ። ኣቶ ሙሳ ዑመር እንታይ ውጽኢቶም ረኺቦም? ኣቶ ሙሳ ዑመር፣ ኣብነታዊ ሓረስታይ፣ ድንሽ እውን የፍሪ እንድዩ። ዝያዳ እቶም ኣሕምልትን ፍረታትን ምገለጽዎ ነይሮም። ሕጂ ብጭቡጥ ግን ካብ 1 ኩንታል ድንሽ ካብ 15 ክሳብ 20 ኩንታል ይረክብ። ኣብ ስርናይ ድማ ብጭቡጥ ባዕለይ ስለ ዝከታተሎ ማለት እዩ፣ ካብ 50 ክሳብ 55 ኩንታል ብጭቡጥ ይረክብ ኣሎ ማለት እዩ። ኣድሪ ድማ ከምዛ ዝብለካ ካብ 7 ኩንታል ክሳብ 10፣ 12 ኩንታል ረኺቡ እንዳረብሐ ዝነብር። ከምኡ እዚ ኣብነታዊ፣ ብደረጃ ንኡስ ዞባ ካብቶም ቀንዲ ኣብነታዊ፣ ብደረጃ ዞባ እውን ከምኡ ኣብነታዊ ሙሳ ዑመር ብሃገር ደረጃ እውን ዝፍለጥ። በዚ መሰረት ከኣ ንደገ ክሳብ ክልተ ግዜ ናይ ተመክሮ ምልውዋጥ ንምክትታል ዝገሸ ሓረስታይና እዩ።